ዓብዪ ብስራት ካብ ፍረጋባ። ንደቅና ተሊምና ፋይዳ ክህልዎ ዕምርና፣ ንብጻሕ ንፍረጋባ መጽሓፍ ዓዲግና ክንውንን ባህግና። ታይ ዝኸውን ሃብቲ፣ ታይ ዝኸውን ርስቲ፣ መጽሓፍ ከለና ነባሪ ሓወልቲ። ምሳና ዝኸርም፣ ምሳና ዝዝቲ፣ ከይፈለየ ወቕቲ ናይ ፍረጋባ ሃብቲ። ህያባት ኣለና ህያብ ፍረጋባ፣ ቀንዴል ብርሃን ባና፣ ነዕሩኽ መሓዙትና፣ መግቢ ናይ ሕልና። ፍረጋባ፣ ኩሉ ዝርከባ። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ዋ፣ ኣታ ከይትበልዐና። ንሕና እስኪ ደቂ ኣቦይ ደቦጭ ብጥሜት ክንወድቕ ደሊና ኣለና። ሓደ ትርር ዝበለ ቁላሶስ ኣቆልስ፣ ኣቆልስ፣ ኣቆልስ ኣብላና። ቅድም እሞ ኮፈል። ደሓር ከኣ ምሳኻ ድዮ ሓቢርና ኢና ቅድሚ ሰላምታ ናብ ብልዒ ትነጥር። ኣይትሓዝለይ ዝሓፍተይ መዓረይ። ጃውዓን ዋጅዓን እዩ። እዚ ኸኣ ንጥሙይ እንጀራ እምበር ካልእ ኣይረኣዮን እዩ ማለት እዩ፣ ክትርጎም ከሎ ብቋንቋ ደቂ ሹቕ። ኣይትሓዝሉ ዘና ሓፍተይ፣ ከምቲ መልክዑ ሸውሃት እውን ናይ ሓሰማ ሸውሃት እዩ ዘለዎ። እሞ ማዕረ ክንድዚ? ሰሙን እኽሊ ዘይለኸፈ እኳ ክንድዚ ኣይርበጽን። ከይተደረግካ ዲኻ ሓዲርካ? ኤሄ፣ ዝበልዐት ከብዲ ከይትረግመኒ። ትማሊ ንግደት ናይ ደቂ መሳርሕትና ስለ ዝነበረ፣ ምስሐይ በልዮ፣ ድራረይ በልዮ፣ በቃ ዝገደፍኩሉ የብለይን። ሓመዱ ንላዕሊ ገይረ ነዚ ኣማግቦ። እወይ ሮቤል ሓወይ፣ እሞ ትማሊ ሙሉእ መዓልቲ ኣብ ውራይ ውዒልካ ከለኻ ኢኻ ክንድዚ ሃፈጽፈጽ? ከመይ ድዩ ነይሩ እቲ ንግደት? ንግደት እሞ ከመይ ክብለኪ? ይሃበናን ይሃብካን እዩ በቃ። ኣመና፣ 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 ኣመና ዘገርም ሽሻ እዩ በቃ። ንግደት ደኣ እሞ እንታይ ኣመና ዘገርም ክህልዎ እዩ? ኩሉ ማዕረ ዶ ኣይኮነን ኩሉ ገዛ? ዶስ እንዳ ረኣዩለይ ስምዑለይ ነይሩ እቲ ገዛ? ናይ ፕሮቶኮል እምበር፣ ብዝሕላን ጮማን ወለላን እምበር። ወይለይ፣ ወይለይ ረሲዐዮ። ኣቲ ሎሚ ንጎ እኳ ክትቆርስ ምጻእ ኢሎም ነይሮም ከ። ኦ፣ ክንከይድ በላ። ካብ ናብ ዝመጽስ ብኻ ናብኡ ከይድ። በቃ፣ ታክሲስታ ከም ዑፍ ክኸውን ኣለዎ እንዳተባህለ ክሳብ ሕጂ ለጥ ኢልካ ደቂስካ ከይኣኽለካስ፣ ሕጂ ኸኣ ክዘውር እየ ትብል ኣለኻ? ከም ዑፍ ማለት ከ ከመይ? ከም ዑፍ ክበርር? ጌጋ። ሰባት ተለኮም ክኸድ። ህድእ ኢልካ ተዘዊርካ እኮ ኢኻ ብሰላም በጺሕካን ነጊድካን ትምለስ። ዓሻ፣ ዓሻ እየ ዓሻ። ኦይ፣ ደንቆሮ፣ ዓሻ ኸኣ ኢሉኒ እምበር። ከም ዑፍ ምብራር ዘይኮነስ፣ ከም ዑፍ ኣንጊህካ ወፊርካ እንጀራኻ ምምእራር እየ ዝብለካ ዘለኹ። ሓቀይ ሎሚ ሎሚ ዶ ቁም ነገር ተብዝሒ ኣለኺ? እ? ብምስላ ምዝራብ፣ ታሪኽ ምዕላልስ ካበይ ዝመጸ እዩ? ሮቤል ሓወይ፣ ካብ ውቅያኖስ ሱፐር ማርኬት እያ ገዚኣቶ። እንታይ ኢልኪ? ካብ ትምህርትን መንፍዓትን ብልሓትን መጽናዕትን ክመጽእ እምበር ካበይ ደኣ ክመጽእ ደሊኻዮ? እንታይ ኢልኪ? እስኪ ንእሽተይ ውስኽ ኣቢሉለይ። ካብ ትምህርቲ? እወታ፣ ካብታ ስራሕ ባሪስታ ኢልካ ዘነኣኣስካያን ዘቆናጸብካያን ብሚኒስትሪ ቱሪዝም ብኣሳሳይት ዝሰልጠነት ዊንታ ደቦጭ ፍርዙን፣ ሃ? ኣነስ ኣባል ወሃቢ ኣገልግሎት ቱሪዝም እንድየ። ግን ከመይ ገይሩ እዩ ምውቕ ዝበለ ድምቕ ዝበለ ሕክያታት ምምጻእ ዝኣብየኒ ዘሎ? እሞ ኩሎም ተምሃሮ እኮ ማዕረ ትምህርቲ ይመሃሩ እምበር መዓስ ሓደ ዓይነት ነጥቢ የመዝግቡ ኮይኖም? ወይ ኩሎም ይሓልፉ ድዮም? ስለዚ ንስኻ ከኣ ተሪፍካ ኣለኻ። ፌልድ። ውይ፣ ኣንታ ሓፍተይ፣ ኣይኮድኩሉን ዶ? ኣቲ ሶና ሓፍተይ ግደፍያ ኣሎ። ሓፍ ከይበላስ ቋዕ ኣበላ ድዩ ዝተባህለ? ደይ ዝረኺብክስ በቃ ደብዳብ ናይ ቃላት ጀሚርኪ? ሎሚ ደብዳብ ቃላት፣ ጽባሕ ከኣ ብገንዘብ ምትኳስ ኣሎ። ሰናይት ሓፍተይ ገንዘብ ስደድለይ እባ፣ ኣቦ ዶም ሓወይ በጃኻ ገለ ግበረኒ ዝበሃል የለን። ኦ፣ እንቋዕ ሓጎሰና። ዋ፣ ኣንታ ኣምላኽ ኣቦይ፣ ንስኻ ከኣ ሓጊዝካና። እሞ ወጻኢታት ገዛናስ ብፍርቂ ነኪ ደኣ በልኒ። ምሽ ዶ? ናይ ንግሆ ኣብ ስራሕ ኣሳሳይት፣ ናይ ምሸት ድማ ኣብ ታክሲ ብምስሳይ ኣታዊታት ገዛና ብዕጽፊ ክውስኽ እዩ እምበር እብለካ። ወይለይ፣ ነታ ታክሲ ከኣ ክትጫረት እዮም? እንታይ ደኣ? ድቃስን ዙረትን እንተበዚሑ ደኣ ይምንጠል እወ። ናይ ዓቢ ሓው ስልጣን እውን እኮ ይግምጠል እዩ። እምበኣር እዘን ቁልብ ቁልብ፣ ቁልብ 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 ተብልየን ዘለኺ ሓደ ሓደ እንግሊዝሲ ንመዋግኢ ይኾናኺ ኢኺ ቀሪብክየን ዘለኺ። መዋግኢ እምበር ናይ ምንታይ መዋግኢ? ንሕና እንግሊዝ ተረረረረር ነብሎ። እቶም ቱሪስት ድማ ተር ኢሎም መጹና። ኦ፣ በሊ ቃላትኪ ናብ ጢጥ ተቐይሩ ስርሑ ከይጀመረ ከሎ፣ ኣነ ናብ ዑፍ ተቐይረ ክበረልኪ ክኸደልኪ። ምኻድ ደኣ ኺድ፣ ግን ከምታ ካልኣይቲ ኣብነት ናይ ዑፍ ከይትኸውን ተጠንቀቕ። ኣይ፣ ኣቲ ሕጂ ኸ ካልኣይቲ ኣብነት ናይ ዑፍ ኣምጺኽለይ? እወ፣ ከም ዑፍ ካብ ኢድ ናብ ኣፍ ክበሃል ኣይሰማዕኻን ዲኻ? ኣዋህልል፣ ናይ ዝወፈርካ ደይኮነስ ናይ ዘእተኻ እዩ። ሰሚዕናልኪ፣ መብረስን መፍለስን ዝነበርኪ ገዛና፣ ሎሚ ተበራቢርኪ ዘለኺ ዊንታ ዶቦጭ ፉርዙ። ጽናሕ እባ መቑረስ፣ ዘረባ ኣዝንብ ኣዝንብ ኣቢላ ዶ ኣጃጅው ኣቢላ ዝንብ ኣቢላትካ? ሰኑ፣ እዚ እንዳሰማዕካ ዶ ቁርሲ ዝረኣየካ እዩ? ብዝኾነ ደልየኪ ስለ ዘለኹ ደሓር ክድውለልኪ። ሓራይ፣ ኣነ እውን ደልየካ ስለ ዘለኹ፣ ስራሕ ዝሕል ኣብ ዝበለካ ደውለለይ እሞ ኣብ ሓደ ቦታ ክተብጽሓኒ ኢኻ። ቤላ፣ ታክሲስታ ደኣ ምብጻሕን ምምላስን እንድዩ ስርሑ። ምስአን ከኣ ተንዕሙኽ ኣቢልካ ትእድዮ ጉሩሽ። እዋ፣ ኣታ ትከፍሊ ኢኺ ማለትካ ድዩ? ብገዛእ ታክስናስ ከተኽፍላ? የኽፍላ እወ። ኣቦኺ ደቦጭ እኳ ብኮንታ ኪሎ ሜተር ንዓይ ይጸባጸበኒ። ደሓር ከኣ ኣብ ታክሲ እቲ ከይከፈለ ዝመላለስ ሓደ እዩ። ንሱ ከኣ ቦትኡ ፍልጥቲ እያ። ቆብ ኣቢለካ ኣለኹ። ዙረትን ንግደትን ዘብዝሕ እንተኾይኑ እውን፣ ንሱ እውን ታቦትኡ ክቑለብ ምዃኑ ክትፈልጥ ኣለካ። ኦ፣ ነገር ትሽላሕ ኣላ። መፍትሕ ናይ ታክስኻ ኣረክብ ከይተባሃልኩ ከለኹ በዚኣ ኣቢለ ባው ምባልኻ። ሰኑ። ኣራይ። ቻው። ቻው። ሰቢሎሞ፣ ሰቢሎሞ፣ ሰቢሎሞ። ኣንቲ፣ ሓብኹ እንዳ ኣበይ ቢሉ ክዛረብ ዘይሰማዕኩ። ወፂኡ፣ ወይለ፣ ከይደ ከይበለኪ ድዩ ከይዱ? ኣይበለንን። ኣንቲ ደልየ እንድየ ነይረ። ወይ ዝሎቕማፅ። ከይደ ከይበለኒ እምበኣር ምሉቕ ኢሉ ከይዱ። ማማ ኸኣ ድቃስ እንዲኺ ፈቲኺ። ወይ፣ በሊ፣ ክንቆርስ እሞ ክዳን ክቐይሪ ሽዑ ክንከይድ ኢና። ንዓኺ ንባባ ክዳን ክኸድነኩም መዲበ ኣለኹ። ኣይ፣ ኣቲ ሰኑ ጓለይ። ነቦኺ ደኣ ክደንዮ እምበር፣ ንዓይሲ ደሓን እቲ ዘሎ ኣኽለኒ። ዋይ፣ ባባስ መዓስ ውሒድዎ? ግን ነዛ ንግደትን ንመሳለሚ ቤተክርስትያን ዝኾነኩም ክኸድነኩም ደልየ ኣለኹ። ዋይ፣ ንንግደትሲ ደሓን እየ። ካልእ ዕብይ ዝበለ ነገር ስለ ዘድልየኒሲ፣ እቲ ንዕኡ ዝኾነኒ ሰልዲ ደሓን ኣብ ኢደይ ትብኒ። ዋይ ማማ፣ ናይ ኢድኪ ካልእ እዩ፣ ናይ ክዳን ካልእ እዩ። ንዒ ጥራይ ንበገሲ ክዳን ክቐይሪ፣ ባባ ኸኣ ነጊረዮ ኣለኹ፣ ኣብ ስራሕ ጽበየና እዩ ዘሎ። ኣቲ ሰኑ ጓለይ፣ ኣነሲ ናይ ኣዳኖታት ናይ ንግደት ሓደ ዓይነት ሽፎን ንከደን ተባሂልና ስለ ዘለናስ ደሓን ንሱ ኣኽለኒ እዩ። እንታይ ኢልኪ ማማ? ዋ፣ ናይ ንግደት ሓደ ዓይነት ሽፎን ደኣ እንታይ ኣምጽኦ? ንግደት ገገዛኻ ደይኮንካን ትውዕል? እንተኾይኑ ዘየድልየና። ዑደት ክወጽእ ከሎ ቤተክርስትያን ኬድና ትርኢ ኣቢልናሉ ክንመጽእ ኣይንኽእልን ዲና? ንሰናይ ጥራይ ስምዕያ፣ እዚ ትብሎ ዘላ ክትገብሮ እምበር፣ እዚ ትብልዮ ዘለኺ እኮ ኣድላዪ ኣይመስለንን። ኣንቲ ቆልዓ፣ እንተኾይኑ ዘየድልየና። ካብዚ ንቤተክርስትያን ክንከይድን ክንምለስን ከለና ኸ ኣይንረአን ዲና? እሞ ዋላ ተተራእየ ኸ? ናይ ደቂ ገዛውትን ናይ ደቂ ዕቁብን እኮ ልዕሊ 10 ሽፎን፣ ልዕሊ 10 ጥልፊ፣ ልዕሊ 10 ዙርያ ዶ የለክን? ንሱ ይኣክልኒ ማለት ድዩ? ከመይ ቢሉ እዩ ዝኣኽለኒ? ንንግደት ኢልና ዝገዛእናዮ ዘለና እዩ። እተን ላዕለዎት ገዛውቲ እኮ ገዚአን እየን። ይግዛእ። ዕቁብ እኮ ሕዙን ክተጸናንዓሉ፣ ኣብ ውራይ ክትደጋገፈሉ፣ ብኡሳት ክትዓርቀሉ እምበር፣ ከምዚ ናትክን ሽፎንካ ተኸዲንካን ተዛሕዛሕን ፈሳሕሳሕን ጥራይ ኣይኮነን። ኣይ፣ ተመርዓዊ እሞ፣ እዚ ትብልዮ ዘለኺ ሓዳርኪ ምስ ፈለኺ ኣብ ገዛ ክትገብርዮ። እንተ ንመብራት ግን ኣይትምህርያን ኢኺ። ሰባ። እምበር ከማማ፣ ክንድኡ ዝኣክል ክዳውንቲ ኣለክን? ንምንታይ ግን ኣድለየ? ዋይ ሰናይት ሓፍተይ፣ ታሕታይ ገዛውትን ላዕላይ ገዛውትን ኣብ ቅድድም ማራቶን እየን ዘለዋ። ናይ ምንታይ ቅድድም እዩ ዝኸ? ማራቶን ናይ ኣንስቲ ተጀሚሩ ድዩ? ናይ መን ክዳን በዝሒ ማራቶን እምበር። እዚ ኸኣ ነቲ ናብራ ትራክ ኤንድ ፊልድ ኮነሉ። ማለትሲ መሰናኽል ኣብዝሓሉ ኣሎ። ኣንቲ ወይንቲ ሓፍተይ፣ ክንድዚ ዝኣክል ክዳውንቲ እንተሃልዩ ደኣ ከመይ መሰናኽል ዘይፈጥር? ንሳተን ግን መሳልል ናይ ዝና ሓስብኦ ኣለዋ ማለት እዩ እኮ። ወረ ብጀካ እዚ ትሰምዕዮ ዘለኺ ናይ ዓመት ቆልዑ ናይ ደቂ ደቀን ሽፎን ክኽደና እውን ሓስባ ኣለዋ። ኣቲ ኩትሻ መንደዕ! ምስ ሰይቲ በሪ ክንዛረብ ከለና ተጻናጺንኪ ዝሰማዕክዮ ድዩ እዚ? ማማ፣ ዕቁብ እኮ ጸገምካ ንምምላእን ንምሽፍፋንን እምበር ሽፎን ተኸዲንካ ንቕድድም ድዩ? እሞ ሓቂ እዩ ባባ። ሓቀይን ፈረቓን እወ፣ እ? ንቐብሪ ንበይኑ ዓይነት፣ ንጥምቀት ንበይኑ ዓይነት፣ ንሓፈሻዊ መብጽሒ፣ እ? ይኣኽለካ ባባ። ክቕጽል እየ፣ ክቕጽል እየ እቲ፣ እ? እንታይ ዝበለ ገጣሚ ናይ ባጽዕ ስየ፣ ክቕጽል እዩ፣ ክቕጽል እዩ፣ ክቕጽል እዩ፣ ክቕጽል እዩ፣ ክቕጽል እዩ። እ? ክቕጽል እየ እብለኪ ኣለኹ። ኣቲ ናይ መርዓን ሓማውትን ጎብለል፣ እ? ናይ ንግደት ጎብለል ጎባልል ሽፎን። ወዳጀ ኣውለኛ፣ ጣቋ ተረኺብለይ ድዩ? እሞ ሓደ ኣፊት ዋጣ ሓዝ እሞ ኣብቲ ደገ ወፂኻ ለለለለ ለለለለ በል። ገለ ሓቅኻ፣ ሓቅኻ ኢሎም ዝጥቅዑ ሰብኡት ከዓ ተረኸብካ። ኣንቲ ማማ በጃኽን ትጋገያ ኢኽን ዘለኽን። ናይ ቀደም ኣዴታትና እኮ ሕመረት ባህልን ወግዕን እየን ነይረን። ንስኻትክን ግን ይሞ ንሕና ንስኻትክን ደኣ እሞ ሕመረት ረኣይለይን ስምዑለይን ምንጽብራቕን። ዋ፣ 10 ሽፎን ዙርያ ጥልፍስ ኣበይ ተራእዩ በሊ? ገና ዊንታ ጓለይ፣ መበል 11 ንንግደት፣ መበል 12 ንዓመት ቆልዑ፣ ወረ ናይ ቀብሪ ክንክደን ኢና ኣይበላ? ኣንታ ስቕ እንደ በልቲ ስሬታትኩምን ስሬታተንን ከ መን ፈቒድዎ እዩ? እዋይ፣ እሞ እቶም ደገ ዘለና ንሓይሽ? በሉ፣ ክንድዚ ዝኣክል ክዳውንቲ ካብ ሃለወ፣ ኣነ ወግዒ ከባላሹ ስለ ዘይደሊ ሓዲገዮ ኣለኹ። ኣነ እውን ነዛ ናይ ንግደት ትበሃል ዘላ ሽፎን ሳንቲም ኣይሕልፈላን እየ። ሓቅኻ፣ ሓቅኻ፣ ኣነ እኳ እየ ተጋግየ። እዛ እንዳ ቀምቃማይ ሰሙን ንስኻ ሰሙን ኣነ ከም ንሰርሓላ እንተንገብር ከም ድላየይ ሰልዲ መሻረፍኩ። ምሽራፍ ደኣ ሓቅኺ መሻረፍኪ። መሻርፍ ዘይብላ ትሪፍኪ ነዛ ገዛ መስሓቕ ሸራፋት ምገበርክና ነይርኪ። ካብ መስሓቕ ስኑፋት መገላገልክና ዶ ደኣ ከይትብል ግን ደሓን፣ ደሓን ክንረአ ኢና። ዋ፣ ምርኣይ ደኣ ንረአየን ኢና ዘለና፣ ኣነዓዒቕና ከማን ኣቲ። ኣቲ ርኢኺ ተመን ጓሲሱ ንዝኣቱ ሰብኣይ ሰኣይ፣ ርኢኺ ኣለኺ ከም ነብሪ ከምዚ ጌርኪ ክትፍሕጭርዮ ዘይኮነ፣ ርኢኺ ጭራ ነብሪ ዘትሕዝ ድቋ ኣቢልኪ ክትቅርብሉ ነይርኪ። ኣቲ ተሲ፣ ተሲ፣ ተሲ ቁርስና። ሃቲ ቁርሲ ቅርቢ። ወደይ ደኣ ከይቆረሰ ከይዱ እምበር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ፣ መን ክብል? እወ፣ ኣነ ሮቤል ዶቦጨ። እንታይ ክሰምዓካ? ኣሃ፣ ድምጽኻ እዩ ተቐይርኒ እምበር፣ ምርሳዕ ትብል ቃል ካብ ዝርሳዕስ ነዊሕ እየ ገይረ ዘለኹ። ከመይ ገይረ ክርስዓካ? እንታይ ሰርች ገለ ምባል ኣድልዩኒ? ኣብኡ ከለኹ እየ ቆብ ዘብሎ። ኮምፒውተር? ዋይ! ልዕሊ ኮምፒውተር ከኣ እምበር። ኮምፒውተር ደኣ ሓንሳእ ስታክ፣ ሓንሳእ ኤረር እንዳበለት ትድንጉየካ እንድያ። ኣባይ ግን ከምኡ ዝበሃል ነገር የለን። ኣይሰርሕን እዩ። ብላዕ ባባ። ጸጊበ ዘምደቀይ። እሞ በል ካብ በላዕካሲ ኪድ ንእሽተይ ዕርፍ ኣብል። ሓቅኺ ርኢኺ ኣለኺ። ጥንቅሊዒት ፎፍ እናበልኩ ክድቅስ ዝተመነኽዎ፣ ብግምጣሉ ጁባኻ ገምጢሉ፣ ገንዘብካ ዝዘሩ ጉዳይ መፂኡ። ማለተይ ደኣ ጥዒምኪ ድዩ? ሽፎን ሰሊጥኪ? ክትሕርንኽሲ ድቃስ ለይተይን ቀትረይን ኣባሪርክዮ እብለኪ ኣለኹ። ዶ? እቲ ንስኻ ካብ ምሕርናኽ ሓሊፍካ ዝበልካ ከም ዝብእኸ ደርፊ ድዩ? ኣነ? ኣነስ ከምኡ ኢለ? በሊ ደሓን ከምኡ እንተ ኢለ እቲ ናትኪ ብምድጋም እየ ዝላገጸልኪ ነይረ። ሓቁ ድማ በሊ እቲ ፍርቁ ምሕርናኽ ከኣ ከብደይ ክጻወሮ ዘይከኣለ ኣንጸርጽሮት እዩ። ዋይ፣ ኣንታ ባባ ናይ ምንታይ ኣንጸርጽሮት? ዋላ ብሕልሚ ዲኻ ጸርጸር ትብል? ደሓን ሰናይት ጓለይ፣ ንፋለጥ እሞ ንማለጥ ድዮም ዝብሉ? ኣነን ኣዴኽን ጽቡቕ ጌርና እንዲና ንፋለጥ፣ ጽቡቕ ጌርና ክንማለጥ። በል እዚኣ ናይ ክልቴኹም እንተኾይና ደሓን። ኣነ ኸኣ ኣብ ማእኸልኩም ኣትየ ከማልጠኩም ኣይደልን እየ። ከመይ ከለኺ? ደሓን ደለኺ? ደሓን እየ፣ ጽቡቕ ኣለኹ። በሊ ንፋስ ከይትወስዲ ርኢኺ ኣለኺ፣ ጽቡቕ ጌርኪ ድርብርብ ኣብሊ ኢኺ። ደሓን እየ ባባ። ነብሰይ ከኣ ምስ ንፋስን መግብን ማይን ዓድና ጽቡቕ ውህደት እዩ ዘለዎ። ዋላ እትው ኣብ ዝበልኩሉ እየ ዘይሽገር። ግርም፣ ነብስና እኮ ምስ መድሓንታ ዝተቐብሮ ግርም ጌራ እያ ትሰማማዕ። ርኢኺ ኣለኺ፣ እኽሊ ዓድናን ማይ ዓድናን ከ እንታይ ይበሃል እዩ? ባባ፣ ኣነባብራናን ክብርታትናን እባ በል ዝያዳ እቲ ንበልዖ እኮ እንዳረኣናዮን እንዳሰማዕናዮን ዝዓበና እዩ ዝያዳ ዘናብረና። ፓው! ፓው፣ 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 ፓው! ኣቲ እታ ጓለይ፣ ኣቲ ካበይ ከምጽእክዮ እዚ ልቦናስ ከመይ ካበይ ፍስስ ዝብል ዘሎ? እዋ፣ ኣንታ ባባ፣ እቲ ቀደም ሕንቃቐ፣ ደሓር ከኣ ንእስነት እምበር ከምኡ ኢላ ድያ ክትነብር? ይገርም ቆይ፣ እዛ ስልጠና ኢላ ካብ ትኣቱ ጭራሽ ተቐይራትኒ እኮ እያ። እታ ብዝምነያ ዝነበርኩ ዊንታ ክብላ ዝተመነኹዋሲ ዊንታ ልበይ መጺኣ። ግርም እምበር መን ምስ ጸበቐልካስ ናብ ነብስኻ ምግምጣል። ኣይ ኣነ እንድየ ከምዛ ሕጂ ዘላታ ከም ትኸውን ስለ ዝተረድኣኒ ዊንታ ኢለ ዘውጻእኩላ። ኣልዕል ኣቢልኪ፣ ኣልዕል ኣቢልኪ፣ እስኺ ደኣ መታን ዓባይኪ ክትዝከር ኣውዓለት ንበላ እንዲኺ ዝበልኪ። እንታይ ኣውዓለቱ? እንድዒ፣ ኣብኡ ኮፍ ኣቢላ ብህፃንኪ ከተውዕለኪ። ካብ ኮፍ ዝበልኮ ዘይትስእ ክኸውን። ደኣላ እዛ ጓለይ። እቲ ናትኪ ኸኣ ገደደ። እዋ፣ ብቐጥታ ትርጉም ባይትኺድዮ። ኣውዓለት ማለት እኮ ዓቢ ትርጉም ዘለዎ ስም እዩ። ኣንቲ ወረ ልዕል ኣቢለዮ። ዋ፣ ንስኻ ደኣ ነብሳ ዳምቡጭ ጉዕ እምቢር ስለ ዝኾነት ከምዚ ስምላም ዝጥዕም፣ ዳዕቦ፣ ዳዕቦ እንዳ ንበላ ዝበልካኒ። ዳዕቦ! ገለለይ! በሊ፣ ገብርኤላን ደሃብን እየን ዳዕቦ ዝበላ። ኣነ ኸኣ ተቐቢለየን ነይረ። ንስኽን ኣሕዋትክን ከኣ ቁርምሪም፣ ቁርምሪም፣ ቁርምሪም ምስ በልኩም ከኣ ዊንታ መሪጸ። ኣቱም ስም እኮ ቆሊሕ መበሊ እምበር ካልእ ምስጢር የብሉን። ዋይ፣ ግዳ ዘኪርኩምኒ። እንታይ? ኣብ ካልኣይ ዙርያ ንሳዋ ዝወረድናሉ ሓንቲ ዳዕቦ ትበሃል ጓል ዝገበረቶ ዘኪርኩምኒ። በቃ ከም ዝበልኩኻ እዩ። ምርሳዕ ረሲዐዮ፣ ምስዕሳዕ ጥራይ። ኬፍ! ብፍላይ ኣብ ቁም ነገር ርኢኻ ኣለኻ፣ ልክዕ ከምዚ ኩዳ ዓረዛ ሰተተተተተተተት ምባል እዩ እምበር እንታይ ደኣ። እወ ምኹዳድ፣ ግን ኣብ ሓደ ዘይኮነስ ኣግፍሕ ኣቢልካ ሽሽ ምባል እዩ እምበር እንታይ ደኣ። ብዝኾነ እንታይ ነይሩ፣ እንታይ ክሰምዓካ? እንታይ? ንንግደትሲ ንሕሩስ ዝኸውን ግዚ ንግበር? ባባባባባ፣ ንዓ በጃኻ፣ ንዓ እዛ ዘረባ እዚኣ ከማን ከይትደግማ። ዋ፣ ንሕና ደኣ ጉዚ ካብ ዘይንገብር ክንደይ፣ ክንደይ፣ ክንደይ ድዩ ኮይኑ ዘሎ? ጉዚ ኣየጣላዓናን እዩ እኳ ኢለካ። ሓደ ምራኽን ክልተ በጊዕን እኳ ንጋዳ። ዋ። እሞ ገዛናን ገዛኹምን እኳ ናይ ሰማይን መሬትን እዩ ፍልልይ ዘለና። ንዓኹም ጉዝስ የጣልዓኩም እዩ። ተረዲእካኒ? ሓምሊ ወዲ ሓምሊ ከኣ ትወሳስኹሉ። ዝመጸ ጋሻ ከኣ ስዋ ገለ መለ ቀራሪብኩም ሲ ክቕበለኩም ይኽእል እዩ። ኣብ ገዛና ግን እዚ ነውሪ እዩ፣ ነውሪ፣ ነውሪ፣ በቃ ነውሪ፣ መሕፈር እዩ፣ መሕፈር። እንታይ ኢልካ? ባባ ደቦጭ ከምኡ ኢልኒ። ንሱ ደኣ ብባህላዊ ስለ ዝሓስብ ባህላዊ እንዲ ክገብራ ደልዩ ዘሎ። ንሕና ግን ዘመናዊ ቀይርና ኢና ንብለካ ኣለና። ዘመናዊ ቀይረያ እየ፣ ተቐይረ እየ። ሎሚ ንገብር፣ ጽባሕ ኣይንገብር። ቻው፣ ኣይደውለለይ ከማን ንሽሕ ዓመት። ደይ ምስዚ እዩ ዝማኸር ዘሎ። ዋ፣ ሰናይት ሓፍተይ መጽያ ከላስ ከኣ ጉዚ። ጉዝስ ቀደም ዝበላዕና ይኣኽለና። ዓጽሚ ሓምጽ ኣቢልካ ጨብ እናበልካ በዚ ሚእስካ ቢራኻ ዊስካ እንዳበልካ ብልዑልና ስተ ኢልና ዝጎደሎ ተሎ ክበሃል ከሎ እዩ እምበር። ዋ፣ ፋዱስ ከይኣኸለ ከሎ ወረኻ ኣስመራ ብትን ክትብል ከላ ወታ። ኡፍ፣ ፈጢርላ። ዳዕቦ ዝበልዋ ግንሲ ከምዚ ናቲ ነብሳ ምልእልእ ዝበለ ምዕጉርታ ዶምቦጭ ስለ ዝኾነ ድዩ? እወ፣ ቀያሕ ጽብቕቲ። ነብሳ እውን ከምዚ ዝበልክዮ እዩ። ንሳ ግን ነታ ስም ስለ ዘይፈተወታ፣ ሳዋ እትው ምስ በለት፣ ኤደን እዩ ሽመይ ኢላ ተመዝጊባ። በቃ፣ ነታ ርሑቕ ዓዲ ምሕሰውስ ባህሊ መዕነዊ ገይራታ። ክሳራ፣ ኣቲ ርኢኺ ኣለኺ፣ ነቲ ባህርያዊ መልክዓ ዝውክል ስም ገዲፋስ፣ ነቲ ብጀካ ኣዳምን ሄዋንን ካልእ ሰብ ዘይረኣዮ ኤደን መሪጻ። እወ፣ ነታ ዳዕቦ ትብል ስም ናይ ድሑራት እያ ሓሲባታ። ስለዚ ስድርኣ ብስም ዳዕቦ ዘዝሰደድዎ ደብዳበ ዝቕበሎ ተሳኢኑ ናብኦም ይምለስ እሞ ይሻቐሉ። ከመይ ዘይሻቐሉ? ንዓኺ ሓዊ ጠጣሕ ኢሎም ሳጓ ምስ ኣውጽእልኪ ዶ? ዋይ፣ ኣንታ ኣብቲ ሳዋ ብጸሓይ ሳዋ ነዲዳ ዶ ጓህሪ መሲላ ትኸውን ኢለ፣ ኣይ ጉዳም እንዴት ተሻቐልኩ ግዲ። ሓዊ ጠጣሕ ትብል ሳጓ ነይራትኪ? በሊ ሓዊ ጠጣሕ ሓፍተይ፣ ናይ ዳዕቦ ጉዳይሲ እንታይ ኮነ ማሲኡ? ኣማሲኡ ደኣ ተገጢማ። ወዮ ዳዕቦ ዝብል ስም ዝጸልአት፣ ዲዒቦ ዝብል ሳጓ ጠቢቕዋ፣ ዲዒቦ ኢሉ ነዚ ዝጸውዓ ሰብ እየይ ክትብል ጀሚራ። ብዝኾነ ዳዕቦ ጓለይ፣ እዛ ዊንታ ትብል፣ ነዲኣ ትሕግዝ፣ ምስ ሓሳብ ኣዲኣ ተሰማማዕ፣ ጸጽቡቑ ትፈቱ ክትኮንለይ ኢለ የውጽኤልኪ። ኣልዕል ኣቢልኪ መሬትን ሰማይን ኣይተላግቢ። መብራት ትቕልኣኒ እብለኪ ኣለኹ፣ እዛ ስም እዚኣ ባዕለይ ዘውጻእኩላ። ኣልግስ፣ ዋ። ኣብ መብራት ትቕልኣኒ ትብል ደኣኒ፣ ኣብረኸይ ሓምሽሸኒ፣ ሓላው ስጡሕ ግበረኒ ኢልካ ዘይትምሕል። ዶስ ኣነ ክነብረልካ ኣይትደልን ኢኻ ዘለኻ? ኣይ፣ ንስኺ ፈቐዶ እንዳ ንግደትን ገዛውትን ስኢ ክትውስስ ክትብልስ፣ ኣነ ገዛኽን ስጡሕኽን ክሕልወልኪ፣ በለ ድሕሪ ሕጂ ከምዚኣ ኢለ ኣይምሕልን እየ። ወይለይ፣ ንግደት ኢኻ ዝበልካታ? ኣይ፣ ሕጂ እንዲኻ ደኣ ዘረባ ኣምጺእካ። እታ ናይ ንግደት ጉዳይ እኮ ዓንተይ ኣንጠልጠሊና ገዲፍናያ። ኣልዕልዮ እሞ ንዕዚ፣ ኣልዕልዮ። ብኸመይን ብምንታይን ነሕልፋ ነፍልጣ ሕጂ። ኣይከውንን እዩ። ፈለማ እዛ ዊንታ ትብል ስም መን ከም ዝመረጻ ኣብኣ ነረጋግጻ፣ ብድሕሪኡ ብዛዕባ ንግደት ንዛረብ። በሉ ንስኹም ጉዳይ ምርድዳእ ንግደትኩምን ጉዳይ ስም ጓልኩምን ግበሩ። ንሕና ኸኣ ትውጻእ ስለ ዘላትና ክንገድፈኩም። ዶ ኣንስቲ ኣኺልክን ስናባና ደርቢኽንኦ ክትወጻ? በላ ኺዳ በዓል ኣይምልከተን። ሕራይ ኪዳ በላ። ዴቦ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መብራት! መብራትን ፈረቓን እወ። ዋ! እወ፣ ኢሂ፣ ዘረባይ ኣይጠዓመካን? ክንደይ እኳ ምቁር ጓለይ። የግዳስ በቲ ንፈልጦ ፈኪርኪ ኢለ። ተሓይሽ እባ። ሕሸ ዶ? በሊ መልኣለይ። እ? ኩሉ ትደልዮ ክገብረልኪ ኸኣ የኽእለኒ። ኣንታ ብትኽ ኣቢልካ እንደ ተዛረብ። ዝደለኽዎ ትምልእ እንተ ትኾን ዶ ከምዚ ምተባጻሕና ኢና። እሞ ድሕራይ ብዛዕባ እቲ ንግደትሲ እንታይ ይኹን ኢኺ ትብሊ ዘለኺ? ከምታ ዝበልኩኻ፣ እወ፣ ንብርዚ ኢለ ኣይደክምን እየ፣ መኹባዕተይ ኣየውርድን እየ። ጉዳይ፣ ንብርዚ። ኣንቲ ከም ቀደምናሲ ድቋን ቀጢንን ስኢልኪ ድቑዱቕ ኣቢልኪ ኣኽለልና እንዲ ግዲ። ኣይታይ ትኽልፈኒ እንዶ? ድቋ ምድቕዳቕ ከኣ እሞ የለን። ጸብሒኸ ንጻዕዳን ቀይሕን ዝሕላን ዝኸውን ጣዕዋ ክንሓርድ ኢና። ሃየ! ጉዳይ መስተ ኸኣ ቢራን ሜስን፣ ተወሳኺ ኸኣ ዊስኪ እኹል እዩ። ማይ ንዝሰቲ ኸኣ ማይ ስሓ ንቕርብ። ስዋ ተሪፉስ ቢራ፣ ዊስክን ሜስን? ኣተይ፣ ባህላውን ሃይማኖታውን ወግዕና እንድዩሲ ናበይ ንቡር ነጥፍእ? እሞ ኣነ ብትኪ ዒንተይ ክጠፍኣልካ ንቡር ክገብር ደንበርበር ክብለልካ ዲኻ ደሊኻ? ብዛዕባ ዒንትኽን ድኻምክን ንሸማገል እሞ መፍትሒ ንርከበሉ። ሓንቲ መጢቓ ርኢኺ ኣለኺ ስዋ ትጸሙቕ እንተምጻናኺ። እንታይ? ኣይደልን። ዋ፣ ሰበይቲ ብደገ ኣምጺኣ መብራት ቦሰሮ፣ ኣይ ካብ መጠቓ፣ ኣይ ካብ ሕንኩሮ፣ ዝሮምሮ ከተብለኒ? እሞ ቦሰሮን ዝሮምሮን እንተጸሊእኽዮሲ እንታይ ንግበሮ? መፍትሒ ሓሳብ ሃቢ። መፍትሒ ሓሳበይ ኣውሪደ ኣደይበ እዛ ዝበልኩዋ እያ። ከምኣ እንተዘይኮይኑ ኸኣ ምፍታሕ ኣላ። ኣይ፣ ንሱ ደኣ መብራትን ፈረቓን ኣይኮነትንሲ፣ እታ ፍርቂ መብራት ዘይትጸሪ እኳ ዘይትገብሮ። እንታይ ኢልካ? እዛ ዝብለኪ፣ ንፍክሮን ንገብሮንሲ ክሰማማዕ ኣለዎ። ኣብዚ ገዛ እዚ ናይ ሰበይትን ፈረቓን ዝኾነ ትሕዞ ክህሉ እዩ ዘለዎ። ግረ፣ ደይ ኣነስ ተሰኪፈካ እየ እምበር፣ በል ኣብ ርእሲ እቲ ጣዕዋ ዝበልኩኻሲ፣ ነቶም VIP ዝኸውን በጊዕ ወስኸሉ ኢኻ። ቁጽሪ ሓደ። ከኣኒ ነቲ ቢራ ናይ ታኒካ ግበሮ። ወይለከ፣ ወሓጥዮ ተበልኳስ ትጎስሞ። VIP ከ እንታይ ማለት እዩ? ውይ፣ ኣንታ ደቦጨይ ነዚ ዘይትፈልጥ ኢኻ ከተመኛ እየ ትብል? VIP ደኣ እቶም ክብር ክብር ዝበሉ መሓዙተይን ኣዕሩኽትኻን እዮም። እሞ ኣዕሩኽተይ ደኣ ዓንዳይን መሓመድን እንድዮም። መሓመድ እታ ናቱ ኣላቶ፣ ኣነን ዓንዳይን ከኣ ናትና ሒዝና ኣብዚ ካንሸሎ ወጃዕ ምባል እንዲና ግዲ ንፈቱ። ኣዕሩኽቱን መሓዙቱን በዓል ኣቤል፣ በዓል ሮቤል፣ ዊንታ፣ ሄለን ከ? ሰናይት እውን ናታ ጋይሽ ክህልዋ እኳ እዮም። ስለዚሲ እሞ ስለዚ? ስለዚ ደኣ ጽማቕ ሜለ፣ ማንጉስ፣ ኣናናስ እውን ከድሊ እዩ። ኣቲ ስዋ ምጽማቕ ተሪፉሲ ናብ ጽማቕ? በለ ካብ ጽማቕ ከኣ ናይ ቢሑቕ ማይ ሕማቕ ሓይሽ። ናይ ቢሑቕ። እቲ ንነዊሕ ለሚድናዮ ዝነበርና ስዋ። በል ኣነ ነጊረካ ኣለኹ። ወግዒ ክብል ክምጥቕን ክሕንክርን ዋዕ ክቕይር ኣይኮንኩን መብራት። ኣታ ኣነ እንዴ ገገኛ ካብታ በረኻ ሓንቲ ወዓግ ኣምፅኤ ምሕንካርን ምስንካትን ኣላሚድያ ተዝኸውን ነይረ፣ ሕጂ ካብ ቆይቁን ወግዕን ወዓግ ደሓንኩ ነይረ። ዶ ሰሚዕናልካ ሊቀ ሊቃውንቲ፣ መምህር ወዓግን ወግዕን፣ መምህር ደቦይ ፍርዙን። ኣቲ ተሓቂቂ፣ ንፉዓት ቆልዑ ናይ ኤሌክትሪክ መቑሎ ሰሪሖም ኣለዉ፣ ካብኡ ነቲ ወግዒ ክንብል ክገዝኣልኪ። ኣይደልን እየ። ቆለይ ሕንኩሮ ሓረሮ ጸሊኡ፣ ዊስኪ፣ ቢራ፣ ዝሕላ፣ ዝልዝል እዩ ዝእዝዘኒ ዘሎ። በቃ። ኣንቲ ንስኺ ሓሚምኪ ዲኺ? ኣንቲ ተለኻኺምና ዶ ወይ ሓብተይ? ኣንቲ ከመይ ገይርኪ? ንስኻ ኸ ኣይጠዓኻን ዲኻ? ከመይ ገይርካ? ሓሚመ ወይ? ኣይጠዓኹን። ከመይ ገይርካ? እንታይ ክጥዕ ደኣ? እስከ ሜስን ዝሕላን፣ ዊስክን ዓረቅን ገዲፉሲ፣ ይብለኪ ኣለኹ፣ ካብዚ ገዛ ስቕ ኢሉ ንፋጽ፣ ንፈጽ፣ ንፈጽ እዩ ዝመጸኒ ዘሎ። ካብ ገዛ እንታ? ናብቲ ብሽቑ ርኢ ከለኺ፣ ከመይ ዝኣመሰለ ድቋ ስዋ ርኢ ከለኺ፣ ባህላዊ ናይ ዳጉሻ ዝርከቦን፣ ከምዚ ርኢ ከለኺ ኣብ ጻሕሊ ተሰሪሑ ሃነነነነን ዝብል ዝግኒ ዝርከቦን። ዶ ናብተን እንዳ ሃነይነይ ዝበልካለን ሃነን ዝብል ዘለወን ድዩ? ንዓይ ንምፍራሕ ድዩ? በል ተንከስ ኢልካ እሞ ኺድ ኣብኣ ትረኽባ። ከምኡ ኣይኮነን። እቲ ዘሎ ስዋን እንጀራን እምበር ክቡር ስለ ዝኾነሲ፣ እዚ ቆለይ ከኣ ርኢ ከለኺ፣ ነዚ ንግደት ዝኸውን ካብኡ 7,000-8,000 ህብ ኣቢልካ ዓድግ ሸምት ኣምጽእ፣ ኣምጽእ እብለኒ በቃ። ስለዚሲ እተን ዘለዋና ገንዘብ ንማቐለን እሞ ንዓድግ፣ ሽዑ ርኢ ከለኺ ባህላውን ዘመናውን ንግደት ንገብር። ግርም። እሞ ሃየ 7,000-8,000 ኣብዛ ኢደይ ሃበኒ እሞኒ፣ ንስኻን ሰዓብትኻን ናብ ክሽነ፣ ንሕና ኸኣ ናብ ሳሎን። እዚኣ እንተ ዘይተገይራ፣ ምጭካን ኣላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኬሪ ባህርያዊ ዘይቲ ጸጉሪ ርእሲ። ዘይቲ ኬሪ፣ ዘይቲ ኦሊቭን ሰሰምን ምስ ልዕሊ 20 ዓይነት ሀርብስ ኣቃሚሙ፣ ሞሪንጋ ኣብዓኸ ምስ ኣማላ ፓውደር፣ ኣዝማሪኖን ካልእን ምስ ቸቤ ፓውደር። ኬሪ ኮይኑ ኣሎ ፍቱን ፈውሲ ፎሮፎር። ንዝተበላሸወ ይኹን ዝተበጣጠሰ ጸጉሪ፣ ጸገም ሰሓ ይኹን ለጻይቶ ምስ ዝህልወኪ ኣይትሸገሪ። ካብ ባህርያዊ ኣትክልትን ጥረታትን ዝተሰርሐ ኣሎ ኬሪ። ካብ ኬሚካል ነጻ ዝኾነ ፍርያትና ኣብ ኖርወይ ሕጋዊ ፍቓድ ዘለዎ እዩ ትካልና። ኬሪ ባህርያዊ ዘይቲ ጸጉሪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዒ እንዶ ዊንታ ሓፍተይ። ብሓቂ ድዩ እዚ ናይ በዓል ማማ ዝበልኩሞ? እዋ፣ እንታይ ትብሊ ኣለኺ? ኣርማድዮና እኮ ካብ ብዝሒ ክዳውንቲ ምብዛሕሲ ከየደናግረን ተባሂሉ ሽም ጽሒፈን እኮ እየን ዘቐምጥኦ ዘለዋ። እሞ እንታይ ንግበር? መቸም ማማ እዛ ናይ ንግደት ዝበለታ ክዳን ተፈሺላ ሓሚመ ኢላ ኣውደ ኣመትና ክትደፍኖ እያ። እሱ ደኣ ጽቡቕ ከለኺ ሰናይት ሓፍተይ። ዋላ ሕብሪ መሪጻ እውን እኮ ቆሪጻቶ እያ። በሊ እዛ ንግደት ትሕለፍ እሞ ኩላህና ኮፍ ኢልና ክንዛተየሉ። ንስኻትክን ከኣ እግሪ እግረን ከይትስዕባ። ኣንቲ ወረ ድኻ ተወገን ዝብል ብድዐ ዘለዎ ክዳን ክኽደና እየን ሓሲበን ዘለዋ። ክገርመኪ እዚ ሓሳብ እዚ ናይ ንኣሽቱ ሓሳብ እዩ። እሞ ዊንታ ሓፍተይ፣ ምእንቲ ሰላም ገዛኻ ናብራኻ እውን ትውጽዕ ኢኻ። ነዛ ጉዳይ ብጥበብ ክንሕዛ ኣለና። ዋላ ንግዜኡ ንተሃሰ ኣነ ንባባ ደዊለ ከረድኦ እየ። ደሓን መረድኢት ኣቦይ ዶ ተረኺብክያ ደኣ ደውልሉ። ግን ኣብ ናይ ሕርቃን ሙድ ተጸኒሑ ተሳዒረ ኢሉ ምስማዕ ከም ዝኣበየኪ ፍለጢ። ደዊልኩም ሃብኒ ብናትኩ ዛረቦ እየ። ኣይቅበለክን ግን ፈትኒ። ሄሎ ዊንታ ጓለይ። ሄሎ ባባ፣ ኣነ ሰናይተይ፣ ኣበይ ኣለኻ? እንድዒ፣ ኣብቲ ሓዳረይ ኮይኑ ዝስምዓኒ ዝነበረ ግን ሓዳረይ ዘይኮነ ገዛ ዘለኹ መስለኒ ኣሎ። ባባ ስምዓኒ እሞ ኣይትሕረቕ። ነዛ ጉዳይ ምእንቲ ሰላም ገዛና ንእለዮ። ንማማ ሓሳባ ንግበረላ፣ ብድሕሪኡ ንረዳድኣሉ። ኣጆኺ ደሓን ርኢኺ፣ ነገር ከይጎድኒ ኢኺ ፈሪሕኪ ዘለኺ። ደሓን ባዕለይ ኣለኹ ኣብለኪ ኣለኹ፣ እዛ ነገር ባዕለይ ክዕርያን ክኣልያን እየ። ከመይ ቢልካ እታ ባባ? እዚ ንማማ ዝደለየቶ ብምፍጻም ጥራይ እዩ ክእለ ዝከኣል። ደሓን ደሓን ኣጆኺ፣ ባዕለይ ክኣልዮን ክዕርዮን እንድየ ዝብለኪ ዘለኹ። ዋይ ኣታ ባባ በጃኻ ዝገደደ ከይተምጽእ። ኣውደ ኣመት ምድሪ መዓልትና ደፊእኻያ ከይትውዕል። ኣንቲ ሎምስ እባ ኣብዛ ብርክና ተደፊኣ እቕረ በሉለይ ትብል ትኸውን። ዋይ ጥራይ ቴሌፎንኪ ኣይትወድእ እብለኪ ኣለኹ። ንመብራት ዘይከውን ድየ ኣነ? ሰናፍ ድየ መሲልኪ? ዋ በቃ በቃ ሕራይ ሕራይ ዘጋለይ። ዋይ ሰሚዕኽዮ ዶ? እቲ ደሓን ገለስ ሓሲቡ ኣሎ እንድዩ። ዕግርግር ደኣ ይግበር እምበር ድላይ ይግበር። ሕጂ ካልእ ንዓልና ብጃኺ። ከመይ ኣሎ እቲ ትምህርቲ? ናይ እንዳመን ትምህርቲ እዚ? እቲ ክርስቶስ እየ ዘለኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ማማ። ሄሎ መሓምንቲ ወደይ፣ ከመይ ኢልካ ውዒልካ? ጽቡቕ፣ ንስኸ? ደሓን ኢና። ዋ፣ እንታይ ደኣ ንጎሲ? እንቋቑሖ ምስ ሳርዲን ገይረ ከቑርሰካ እናሓሰብኩስ ምሉቕ ኢልካ ኸይድካ። ዋ። እሞ ከይተደረርካ ዲኻ ሓዲርካ ዝበላንስ ንባዕላተን ክበልዖ ስለ ዝደለያ። ዓልቀ ብላዓ ዓልቀ። ኣንታ ረቢ ወደይ፣ ክልቴና ንዛረበሉ ጉዳይ ነይሩ እሞ ኣበይ ትህሉ? እሞ መጻኪ? ኣነ ደኣ በራይ በርቂ ጥብ ክትብለኒ እኳ ኣይምጸላእኩ፣ ግና እተን በዓል ሽልሙሉ ኣሕዋትካን እቲ ነግራም ኣቦኻን ህሩግ ከይብሉናሲ ኣብታ ጥቓ ገዛና ዘላ መናፈሻ ኣብኣ ምስ በጻሕካ ሚስ ኮል ግበረለይ፣ ናብኣ ክመጻካ እየ ዝወደይ። እሞ በቃ ደሓን፣ ሓደ ሰብ ኣሎ ኣብዛ ዓዲ ጓዕዳድ ኩንትራት ኣብጽሓኒ ዝበለኒ፣ ንዑ ብጻሕ ኣቢለዮ ኣብኣ መጽየ ሚስ ኮል ገብረልኪ እየ ማማየ። ሕራይ ዝወደይ፣ ሕራይ ክጽበየካ እየ። ሕራይ፣ ቻው፣ ቻው፣ ሕራይ። ሕራይ፣ ቻው፣ ቻው ማማ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዋይ፣ ኣንቲ ስቕሲ፣ ንበይንኺ ኢኺ። እሞ ሓቀይ ኣይኮንኩ እንዴ? ስጋብ ሕጂ ከይተረዳእኪ ዘረባ? ኣይተረድአኒ። ዋ! ኣንቲ ስሚ እስኪ፣ ንስኺ ካብ ወፃኢ መፂኺ እዚኣ ካብ ላስ ቬጋስ ዝመፀት መሲላ። እሞ ሳላ መን ድያ መሲላ ዘላ? ኣዴኽን ከ ደኣ የላ እንድያ? እንዴ፣ ኣይፀንሐትና። ንሕና እሞ ብመፍትሕና ከፊትና ኢና ኣቲና። ኦ፣ በላ ኣነ ብዛዕባ ናይ ንግደት ሕሩት ክላዘብ ኣብቲ ኣብ ብፅሕ ኢለ ክመፅእ እየ፣ ንስኻትክን ተፃወታ። እንታይ ክማልኣልካ? እውይ ባባ፣ እንተ ረኺብካስ ሓለዋትን ችቸሮን እንተትማልኣለይ ደስ ምበለኒ። ችቸሮን ሓለዋትን ደኣ ብሳንጣ ቸኮላታ መሊእኺ መፂኽስ ሕጂ ችቸሮን ሓለዋትን ባይልኪ? እወ ኣታ ባባ፣ እቲ ቀደም ሒዝካለይ ትመጽእ ዝነበርካ እዋን ስለ ዝናፈቕኩስ፣ ሕጂ እውን ከምኡ ሒዝካለይ ተትመጽእ ደስ ምበለኒ። ብልብኺ ዲኺ? እወ፣ ናይ ብልበይ፣ በቲ ኣመና ትፈትወካ ልበይ። ችቸሮን ሓለዋትን እንክርኢ ንዓኻን ነቲ እዋንን እየ ዝዝክር። ሰኑ ሓፍተይ፣ ማዕረ ክንድዚ ጦብላሕታ ኣሕዲርልኪ? እሞ እቲ ዘምጻኽዮ ችኮላታታትሲ እንታይ ይኹን? ንሱ ደኣ ባባ ንዓድና ክኸይድ ከሎ ይማላእዮ እሞ ነቶም ኣብ ዓድና ዘለዉ ቆልዑት ይሃቦም። ወይ ድማ ኣሞይ ምስ መጸት ንዓኣ ሃብዋ። ዋይ ሰናይት ሓፍተይ ዓቢድክለኺ። ባባ ደኣ እሞ ጅባታቱ ብኻሪመለ መሊኡ ነንዝረኸቦ ቆልዓ ክዕድል ዘይኣኸሎስ ችኮላታ ክኣኽሎ? ንሳ ደኣ ፈታዊት ቸኮላታ እያ። ደኣ እዚ ኣይንህባና ክትበልዓ እብለኪ ኣለኹ። ኣብኣ ነቶም ቆልዑ ዋላ ኣብ ክልተ መቒለ ክህቦም እየ። ነቶም ተመሪሖም ዝመጹ ኸኣ ንደቆም ዝኸውን ኣበርክት ኣቢለ ክህቦም እየ። ጽቡቕ። ግን ባባ፣ ክሓተካ እንዶ፣ ኣብ ንግደት ምርሒት ድዩ ገለ ዝበሃል ምሽ ኣሎ? ስለምንታይ ኣብ ከተማ ዘየለ? ኣሎ እምበር። ሓደ መዓልቲ ኸማን ኣብ ዓድናስ ባባ ካብ ቤተ ክርስቲያን መኣዲ ሙሉእ ኣሰብኡትን ኣንስትን ሒዙ መጺኡ። ንሕና ኸ ቤተሰብና መሲልናስ ሓሓቑፍና ንስዕሞ። ኣተዘኪርክኒ ወይ? ሓሓኒቐን፣ ሓሓኒቐን ተሰዓምኦም። ምርሒት ከከም ዓዱን ከባቢኡን ኣብ ንግደት ዝግበር እዩ። ብድሮን ኣብታ ቀንዲ መዓልቲ ዝምራሓ ዓድታት እውን ኣለዉ። ዝኾነ ሰብ ድዩ ዝምራሕ ወይስ ድኻታትን ዘመድ ዘይብሎምን? እቲ መሰረቱ ዝኾነ ነጋዲ ኣብታ ዓዲ ክቕድስ ኢሉ ምስ መጸ ዝኣትዎ ቤተሰብ የብለይን ኢሉ ከይስከፍ ኣብ ንግደት ዝግበር እዩ። ከም ምምራሕ ግና ዝኾነ እዩ ዝምራሕ። እንኮላይ ብድሮ? ብድሮ እንተኾይኑ ደኣ መሕደሪኸ? ዋላ መደቀሲኦም ኢኻ ትዳለወሎም። ካብቶም ዝመጹኻ ቤተሰብካ ብዋላ ሓንቲ ይፍለዩን እዮም። ገለ እታ ስድራ ዓቕሚ እንተዘይብላኸ? ወይ እንዳ እገለ ሕሸና እንተበሉኸ? እወ፣ ከም ዓቕማን ከም መገበራን ትወስድ ግድን ዝበሃል የሎን። እዋይ ደስ ክብለካ፣ ጽቡቕ መተሓዋወሲ እዩ። ከም ክብርን ጽድቅን ስለ ዝሕሰብ ከኣ እቲ ተመሪሑ ዝመጽእ ናይ እንዳ እከለ ገዛ እዩ ዝሓሸ ኢሉ ናብ እንዳ ዝሓሸ ገዛ ኣይመርጽን እዩ። እኳ ደኣ ናብቲ ንኡስ ዝዓቕሞም ዝመርጽ ይበዝሕ። ንዓይ ደስ ዝብለኒ እንታይ ድዩ? እቶም ኣጓብዝ ኮቦሮ ንዓዲ እከለ ምስ ተባህለ ኮቦሮ ንኽሕዙ ክቀዳደሙ ከለዉ እዩ። እወ፣ ብጀካ ውይ ዝተባህለ ሰብ እቲ ተዓዲሙ ናብቲ ዓዲ ዝመጽእ ሰብ ኮቦሮ ንምሓዝ ተቐዳዲሙ እዩ ኮቦሮ ዝንስቕ። እንታይ እዩ ውጂ ኸ? ውጂ ደኣ ንመርዓ ዝኣኸለ ጎበዝ ከይተመርዓወ ትሕቲኡ ዘሎ ቆልዓ እንድሕር ቀዲምዎ ተመርዕዩ ኣብ ዝኾነ ወግዒ ናይ ጸወታ ከይጻወት ዝኽልክል እዩ። ኣቦ በጃኻ ዝርዝር ኣቢልካ ጽቡቕ ጌርካ ረድኣና። ኣብ ጸወታ እንዳ መርዓውቲ ከይክሰስ ከይከስስ ይኽልከል። ኣይዓርኽ፣ ሕልፎት ኣይወርድ። ኣብ ዝኾነ ጓይላ ናይ ዓዲ ኹን ናይ ጎደቦ ኸኣ ኮቦሮ ከይልስቕ ከይሃርም ይኽልከል። ኣንታ ባባ፣ ድኻ ወይ ዘመርዕዎ ስኢኑ እንተደንጎየ ነብሰ ምትሓት ተሰሚዕዎ ክባሳጮ? ደሓን፣ ደሓን፣ ደሓን። ብዛዕባ ንሱሲ እቲ ሕብረተሰብ ለባም። ውጂ ክትብል ከለኻ ግን ዓቕሙን ጸገማቱን ጠሚትካ እዩ። ኣንታ ባባ ደሓነይ በጃኻ ጽቡቕ ጌርካ ረድኣና። ካብ ኩሉ ኣነ ዓዲ ምስ ከድኩ እዛ ቀምቃም ትምኒት ክትዋራዘየለይ ኣይደልን እየ። እሞ ኣብዛ ንግደትና ንባባ ኣጋይሽ ይመጹኻ ኣለዉ እሞ ሰብ ሒዝካ ጽናሕ ምባል እያ እምበር። ዋእ፣ ዝሰኣና ዘይብልና እኮ ኣብዚ ገዛ ውጅታት በዚሕኩምና። ውጅታትሲ ባዕልኽን ኣለኽንኦ። በላ ኸይድ እስከ ኸይድ። ናበይ ደኣ እትው ኢልካ ክትወጽእ? ምስ ኣዴኽን ደኣ ከመይ ኢልካ ክኸውን ብዛዕባ እታ ናይ ንግደት እባ ክዛረብ። ንዕበል ገዛና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጺኻ ዶ? ዋይ። ኣማን። ደሓን ዲኻ? ደሓን ዲኻ? መን ረፊድኪ? ደሓን ዶ ረፊድካ? እንታይ ደኣ? ደሓን ዲኺ ደኣ? ኣንታ እንታይ ክደሓን? ኣቦኻን ኣሕዋትካን ነዛ ንግደት ፋሕ ብትን ከብልዋ ደልዮም። በቃ። ኣነ ወድኺ ዶ? መን ኮይኖም ደኣ እዮም ነዛ ንግደት ፋሕ ብትን ክእትውላ? ነዚ ገዛ መን ድዩ ሒዝዎ ዘሎ? መብራተይ እኮ ኢኺ። እንታይ ድማ ፈሊጠ? ናይ ንግደት ምኽዳን የለን። ስዋ ኢኺ ትገብሪ። ስጋ ጉዚ ኢና ነምጽእ። ቁርሲ እውን ከ? ገብርኤላን እንዳ እያሱን ሕምባሻን ቆሎን ምምጽኦም ኣይተርፍን እዩ፣ እዩ ዘሎ እቲ ዘረብኦም። እንታይ ኢና ክንብል? እንታይ ማለት እዩ ኸ? ስዋን ስጋ ጉዚ ጌርና ኢና ንሕልፎ ማለት? ዓለም ኣበይ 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 በጺሓ ከም ዘላ ደንበር ዶ ርድኦም? እሞ ኸኣ ቆሎን ሕምባሻ ኣሞይ ገብርኤላ እንዳ ሓቦይ። ኣንታ እምበርከ፣ እቲ ገጽ ገብርኤላ ዝኾነ ሓሮሮ ዝመስል ሕምባሻ ኸ? ወረ እንታይ ክገብሩ ኢሎም እዮም ዝመጹ? ዋ፣ ንግደት ከም ዝኸበረን ናይ VIP ከም ዝኾነንሲ ጠፊእዎም ማለት ድዩ? ደሓን ማማ፣ ተመጺኦም ኣብታ ውሽጢ እንዳ ሳሎን ዘይኮነ ኣብ መኻዚኖ ኮንኪ ኢኺ ትቕበልዮም። ኣንታ ክቕበሎም ድየ ዘይክቕበሎምሲ ቅድም ክገብር ድየ ገብርን ክፈልጥ ኣለኒ። 30,000 ኣብ ኢደይ ክሕዝ ኣለኒ። ባ፣ ኣቲ ማማ በጃኺ ኢለኪ ከምኡ ይትበሊ። ዋ፣ ንሕና ናይ እንዳ ሰብ በሊዕናን ርኢናንሲ ናትና ከየብላዕናን ከየርኣና በጃኺ ንሰናይት ንዒ ገለ ግበሪ በልያ። ኣይ ሮቤል ወደይ ከኣኒ ኣይቶም ናይ ወጻኢ። እንድዮም ዝገደዱ። ገፋሕፋሕ ክንብል የብልናን፣ ካብ መሰረታዊ ኣገባብ ክንወጽእ የብልናን እንዳበሉ እንድዮም ዝጉስጉሱ። ወሱ ደኣ፣ ወረ እዚ ገንዘብ እዚ እንዳ 10 ኣቲና ኢና ነምጽኦ። ሓሸሽትን ኣባኽንትን ኣይትኹኑ። ሓቢርና ንሓዝ፣ ንኣክብ፣ ንቆጥብ። ብሓባር ትካል ንትከል ገለ በሃልቲ እኮ እዮም። እሞ እንታይ ንግበር? እወ፣ ኣሕዋትካሲ ታክሲ ብስሞም፣ ገዛ ብስሞም፣ እንዳ ቅምቃማይ ብስሞም፣ እንታይ ንበሎም፣ እንታይ ንግበር? ወይለይ ሓቅኺ። እዋ፣ ንሕና ዳ ብስምና ወላ ሓንቲ ነገር እኳ ዘይብልና። እሞ ንሕና ዳ ጽግዕተኛታት ኢና በልኒ። ጽግዕተኛታት እወ። ጽግዕተኛታት እወ። ሕጂ ግን በጃኻ ዝወደይ፣ ኣብ ቅድሚ እዞም ገዛውቲ ከይተሕፍሩኒ፣ ደሓር በፍንጫ ዝኸፍልዎ ተለቃሕለይ ዝወደይ፣ በጃኻ። ማማ፣ እዛ ጉዳይ እዚኣ ዋላ ንዓያ ተሕፍረኒ። ዋ፣ ዳ ሴም፣ ዳ ፊሊ፣ ዳ ክብረት፣ ዝሓለፈ ንግደት። ዋዕ! እወ ዝወደይ፣ ዝባንካ ወርቂ ውሽጥካ ሓምሊ ምልኣያ። ካብ ሕፍረት ኣዶና ተተይ መሳርሕትኻን ንናገፍ በጃኻ። ቅሰኒ፣ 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 ቅሰኒ ማማ። ኣነ ንሰናይት ኮፍ ኣቢለ ከረድኣ ክፍትን። ስኢላ ሲግሚ ገለ ገለ ትገብር ተመሲላ። ኣብዘን ኣታዊታት ናይ ታክሲ፣ ኣብዘን ናይ ባባ። ባባ ሕሳብ ንግበር ተይልኒ፣ ሎሚ ጽባሕ፣ ሎሚ ጽባሕ ገለ እንዳበልኩ ከታልሎ እየ። ግርም ገበርካ ዝወደይ፣ እዘን ናይ ታክሲ ከምኣ እንዳገበርካ ኣብዛ ጅባኻ ቀንየን። ካብ ኣዕሩኽትኻ ኸ ስሕብ፣ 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 ስሕብ። በቃ፣ በቃ ማማየ፣ ዳም ዳም ክብል። ሕጂ ከይደ ክድውለላ እየ፣ ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ባባ። ሄሎ ዊንታ ጓለይ፣ ኣበይ ኣለኺ? ደሓን ዲኻ? ወፂአ ጸኒሐ መጽእ ኣለኹ። በለ ሕራይ፣ ኣነ ኸኣ ርኢኺ ኣለኹ፣ ውጽእ ኢለ ኣለኹ እሞ፣ ቀልጥፍ ንገዛ መጺኺ፣ ኣብ ገዛ ንራኸብ፣ ንኣሕዋትኪ እውን ደዊለሎም ኣለኹ። ኢሂ፣ ናይ ደሓን? ማማይ ጠዓየት እንድያ? በዝን በትን ብደገን ብዓድን ጠጥዒ ዝቕርቡላ እናሃለዉ ደኣ እንታይ ከይትኸውን ኢኺ ካብ ጥዕይቲ ኣድጊ ትጥዒ? እሞ እንታይ ደኣ ኾንካ ንገዛ ሕለፍ ትብለኒ ኣለኻ? ኣይደሓንኩም እንዲኹም፣ ተባኢስኩም እንዲኹም ባባየ? መዓስ እሞ ኣነ ምስ ዘይሕምቆ ይበኣስን ይቃለስን ኮይነ? ናብራይን በዓልቲ እንዳይን ከኣ ንበይነይ ኮይነ ኣየሕምቆም፣ ኣይቃለሶም፣ ኣየውድቆም። ጥራይ ስለጢ። ናይ ደሓን ንግበሮ እምበር ምምጻእ ደኣ እመጽእ ኣለኹ። ሃረ፣ ሃረ ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቦ ሓወይ። ሰናይት። ሰሊጥክዶ? እወ፣ ሰሊጥኒ። እሞ እንታይ ደኣ? እንታይ እንታይ ደኣ? እንድዒ፣ ኣንዳ ከምዚ ሳንጣ ናይቲ ስነይ ገለስ ብኡ ተሰኪምኪ ገለ ክትመጽኢ እየ ተጸብየ ነይረ። ሮቤል ሓወይ፣ ናለካ እንዶ ሳንጣ። ብዝኾነ ሰናይት ሓፍተይ፣ ኣብ ጽቡቕ ኣጋጣሚ ኢኺ መጺኺ ዘለኺ፣ ኣብ እዋን ንግደትና። ስለዚ ቃው ቃው ከነብል ኣለና። ኣብ እዋን ንግደትና ምምጸይ ጽቡቕ እዩ፣ ግን እዚ ብኣጋጣሚ ዘይኮነ፣ ኣነ ኮነ ኢለ መታን ንኹሎም ቤተሰብና ክረኽቦም ኢለ ዝገበርኩዎ እዩ። እሞ ጽቡቕ፣ ብትዕዝቶ ክዕዘቡና ብሎም፣ ተረዲእኽኒ ኣለኺ? ክሳብ ኣየውራይ ዝብሉ ብሕሩድን መስተንሲ ክንድብድቦም ኣለና። ንግደት ከመይ ድዩ ክኸውን ዘለዎ? ኣነ ኣብዚ ኣጋጣሚ ምምጸአይ ኪኖ ገፋሕፋሕ ናተይ ሓሳብ ኣለኒ። ጽቡቕ፣ ናተይን ናይ ማማን ሓሳብ ካብኡ ከለኺ ልክም ተብልዮ። ጓሎም ካብ ወጻኢ መጺኣስ ስኢልካ ብዘይጠቅም ስዋ ጨብረቕረቕረቕረቕ እንዳበሉ ሓሊፎሞ ከይተብልና። ንግደት ብስዋ ዶ ኣይኮነን ዝሓልፍ? ተቐይሩ ድዩ? ኣነ ከምኡ እየ ዝፈልጦ ነይረ። ደሓር ከኣ ካብ ዓድና በዓል ሓወቦይን ኣሞይን ቆሎ፣ ሸዊት፣ ሕምባሻ ሒዞምልና እዮም ዝመጹ ነይሮም። ኣህ፣ ብዘይካ ሓወቦይን ኣሞይንሲ መን ኣሎ ዘይዘነጠ? መዋእሎም በቃ ሓሮ ዝመስል ሕምባሻ፣ ቆሎ፣ ሸዊት ዕፉን ሒዞምልና ክመጹ ንሕና ክንጉሕፍ ተዋሪድና። ዋእ፣ እሞ ዓቢድኩም ኣለኹም። ኣነ ደኣ ሓወቦይ ኮነ ኣሞይ ከምኡ ሒዞምልና ክመጹ ሃረር ኢለ እንድየ ዝጽበ ዘለኹ። ዋእ፣ ኣቲ ሰናይት ንስኺ ኢኺ ዓቢድኪ ዘለኺ። ናይ ባባ ጉዚ ንግበር ምባሉ ሕሚምና ከሎስ፣ ንስኺ ተመሊስኪ ኸኣ ነዚ ናይ መምሃሪ ጉዚ ዝኾነ ሕምባሻስ ሃረር ክትብልዮ? ኣይ ሮቤል ሓወይ፣ ኣይተነኣእስ እሞ። ደሓር ከኣ ፍቕሪ እኮ ኣብ ጉዚ እያ ዘላ። ሓቢርካ ብምስራሕን ሓቢርካ ብምምቓልን። የነኣእሶ፣ ከመይ ዘየነኣእሶ? ጉዚ ሰይኣኽለናኒ፣ ንጻዕዳ ንቐይሕ ንዝሕላስ ኣይኣክልኒ ይብል ኣለኹ። ናትና ላን ንሕረድ። ኦ፣ በሉ ደሓን፣ ድሌትኩም ግበሩ። ኣነ ግን መደበይ ኣይኮነን። እዚ ሰናይት ንዕባ፣ ንዓ ላም ዓድግ፣ ቢራ ግዛእ፣ ዊስኪ ድገም ገለ ክትብልኒ እንዳተጸበኹሲ፣ መደበይ ኣይኮነን ክትብልኒ? እብለካ እወ። ኣነ ተዘይመጽእ እንታይ ክትገብሩ ዲኹም ሓሲብኩም ኔርኩም? ካባኽን ካብ ኣቦዶምን ሓዋላ ንጽበ እምበር እንታይ ኢና እሞ ክንገብር? ባባ ኣቕቢጽና እዩ። ምሸት ምሸት ዝሰራሕክዎ ታክሲ ኸኣ ይምሽተለይ። እሞ ደሓን፣ ባባ ደዊሉለይ ጸኒሑ ገዛ ንራኸብ ኢሉኒ ኣሎ። ንኺድ እሞ ኣብኡ ንረዳዳእ። ደሓር ከኣ ባባን ማማን ዝበልዎ ንገብር። ሕጂ እኮ ሓይሽ፣ ደሓን ዝኾነ ኣንፈት ዘለዎ ዘረባ ትዛረቢ ዘለኺ። ካብ ኩሉ፣ ካብ ኩሉ ሰናይት ሓፍተይ እንታይ ክንገብር ኣለና መሲልኪ? ንማማ ክንሰምዓ ኣለና። ዝበልክዮ ይኹን ኣጆኺ ኣብ ጎንኺ ኣለና ንበላ። ሽዑ ንባባ ኸኣ ነረድኣላ። ጥራይ ከምኣ ግበሪ፣ እንታይ ግበሪ ኸኣ መሲልኪ? ኣብ መንገዲ ክትከዲ ከለኺ ብዛዕባ ዝበልኩኺ እንዳሓሰብኩሉ ኺዲ። ሕራይ፣ ሕራይ፣ ገዛ ንራኸብ። መጽእ ኣለኹ፣ ሕጂ እዚኣ ኣብጺሐ መጻኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣይ፣ ደሓን፣ ደሓን፣ ኣበደም ወደይ፣ ደሓን፣ ኩሉ ነገራትኩም ተረዲኡኒ ኣሎ። እዚ ኩሉ ኸኣ ለማኒት ኮይነ ካብ ኢድኩም ስለ ዝደለኹ እዩ፣ ካልእ ኣይኮነን። ነኽብረኪ ኢና። ተኽብሩኒ እንተ ትኾን ደኣ ዝበልኩኹም ዘይትሰምዑኒ። ኣንታ ትም እንደ በል። ገዛይ ደኣ እሞ ብሰንኪ እዞም ስኑፋት ደቀይን በዓል ቤተይን ካብ በዓል እንዳ ተኽሉ ሽሮ ዝዝብኖም ዝነበሩ ክሰንፍ። በል ክትፈልጥ በዓል ጽርሃ ማይ ቢሑቕ ጸብሐን ዝነበራ እየን ብፍሌቶን ሽብጥን ሃክቲ ዝጻወታ ዘለዋ። ደሓን፣ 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 ደሓን። ቻው ጥራሕ ዝወደይ። ገበርኩሞ ጽቡቕ ኣይገበርኩሞን ከኣ ሸቓቕ። በቃ፣ ቻው። ዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ ተዛረብ እባ። ሓንሳብ እባ ክሓስብ። ብዛዕባ እቶም ከይሓሰብኩም ዝገበርኩሞ ክሓስብ። ሎሚ ኣብዚ መእከቢየይ ብዛዕባ እቲ ንግደት ዝበልኩሞ ክንዘራረብ ኢለ። ሓደ ጸገም ተረኺቡ። እወ፣ ብሕጽር ዝበለ ማማን ሮቤልን ብኸምዚ ደሊኹሞ ዘለኹም ክንሕልፎ ሓሲብኩምሉ ዲኹም? እንተኾይና ዘይንሓስበሉ፣ ነዚ ዘይንሓስብ ዲና? ንስኻትኩም ግን ሰብ ገንዘብ ስለ ዝኾንኩም ኣሻፈረኝ ትብሉ ኣለኹም። ሓቂ ኣላ ማማ። ንሕና ስምናን ስም ገዛናን ዝኸይድ ሓሳብ ኢና ንሓስብ ዘለና። ንስኹም ግን ናይ ሃርጓፋት ሓሳብ እዩ፣ እዚ ሰነፍ ኣተሓሳስባ ኢልኩም ነዚ ሓሳብና ተናኣስዎ ኣለኹም። እወ፣ ሕጂ እውን ገበርኩም ጽቡቕ፣ ኣይገበርኩም ከኣ ገመድ ጌርካ ሸቓቕ፣ ሽዑ ንቐብረይ ዝኸውን ላምን በጊዕን ትሓርዱ። ስምዑ፣ ከምዚኣ ተጋጢማ ኣብታ ቀብሪ ዝሕውሰኩም ከይመስለኩም። ካብ ሕጂ የጠንቅቐኩም ኣለኹ፣ የፍልጠኩም ኣለኹ። ኣታ ስቕ በል ንስኻ ከኣ። ዋ፣ ማማ ንምንታይ ከምኡ ትብሊ ኣለኺ? ንላዘብ እዩ እኮ ዝብል ዘሎ። ውሳኔኡ ንስማዕ። ንሕና ኸኣ ንመጻኢ ስለ ዝሓሰብና ኢና። ሕጂ ውሳነይ ወዲኤ እየ። ብዳኖታተይ ከተጽርፉንን ከተሕፍሩንን እንዲኹም ደሊኹም ዘለኹም፣ ይኹነልኩም። ኣነ ኸኣ ይኸደልኩም። እዋ። ሓቂ ኣላ ማማ። ኣነ ኣብ ክንደይ ናይ እንዳ ኣዕሩኽተይን መሳርሕተይን ጮማ ዝሕላ በሊዐን ሰትየንሲ ኣብ ገዛ ኣምጺኤ ሓተላ ዝኾነ ስዋ ከስትዮ። ስቕ በል። ኣነ ንስኻን ትም ጥራይ ንበል። እዚ ጉዳይ ኣይምልከተናን እዩ፣ ንባባን ማማን እዩ ዝምልከት። እንተኾይኑ ዘየእትዎ። ኣብ ጎነይ ስለ ዝኾነ ድዩ? ደሓን መብራት ኣይትሕረቕ። ዝደለኽዮ ክገብር ኣነ ወዲኤ እየ። ካብትን ካብትን ኣኻኺበ 50,000 ክህበኪ እየ። ባባ፣ ንስኻ ኣይተውጽእ። ኣነ ዝመደብክዎ ዋላ እንተነበረኒ፣ ንዕኡ ገዲፈ ኩሉ ባዕለይ ክሽፍኖ እየ። ኣብዚ ኣለካ ዘረባ። ወሰደ፣ እንዳ ደቦጭ በዓል ስረ፣ ወሰደ፣ ደቦጭ በዓል ስረ፣ ወሰደ። ወይ ማማ ፈውሳ ተረኺባ። ወይ ማርያም ሓሪሻ፣ የቐንየለይ፣ የቐንየለይ፣ ስማዕኩም ንማርያም ትስማዕኩም፣ የቐንየለይ። ሓሪሳ፣ እወ፣ ሓሪሳ፣ ንባዕላ ተጋላጊላ፣ ንባባ ኣስሚዓትልና፣ ካብ ሕፍረት ከማን ኣጋላጊላትና። በል ደቦጨይ፣ ነቶም ኣበ ነፍስና፣ ነቶም ዕብይ ዕብይ ዝበሉ መራሕቲ ሃይማኖት ሒዞሞም ክመጹ ንገሮም ኢኻ። ምንጋርሲ ነጊረዮም እየ። ኣሰይ፣ ኣታ እዝስ ቅድመይ እኮ እዩ ነቲ ንቡር ዝፈልጦ፣ እኳ ዓነይ ነገርካዮም እወ። ግን እቲ ዝዓበየ ጸገም ክንላዘበሉ ዘለና ኣብኡ እዩ ተረኺቡ ዘሎ። እንታይ ጸገሙ? ቤተክርስትያን ኣይተሓጎሱን። እሂ ባባ፣ ሰናይት ጓለይ ካብ ወጻኢ መጺኣ ስለ ዘላስ ገዛ ዳብል ዓስተ ቀይርናዮ ኣለና። እዚ ካብ በዓል ሓተላ ስዋሲ ናብ በዓል ዊስኪ፣ ችፋዝ፣ በዓል ጥብሲ፣ ዝሕላ ቀይርናዮ ኣለና ኣይበልካዮምን ዲኻ? እወ፣ ቀሪብናዮ ዘለና ሽሻይ ምስቲ እኮ ውዑይ ክኾነሎም፣ ፍረሽ ፍረሽ መታን ክኾነሎም፣ ኩሉ ጽባሕ ከም ነዳልዎ። ድሮ ኸኣ ሮቤል ወደይ ተለቂሑ ላም ገዚኡ ከም ዘሎ ይነገርካዮም እንዲኻ? ናይዚ ኩሉ ክትቅርቡሎም ደሊኹም ዘለኹም ኮፍ ኣቢለ ነጊረዮም እየ። እሞ እንታይ ደኣ በሉ? ካብ ቤተ ክርስቲያን ወጊዘ፣ ካብ ንግደት ውጅ ኢለኩም ኣለኹ ኢሎም። እንታይ ማለት እዩ ውጅ? ናብ ቤተ ክርስቲያን ቅልቅል ከይንብልን ምስቶም ዝኾነ ዝነግድ ሰብ ከይኣትዎም ዝተገዘቱን ስምና ኣብ መንደቕ ክጸሓፍ ምዃኑ ነጊሮምኒ። ኣንታ እንታይ ኢኻ ትብል ዘለኻ? እንታይ ኢኸ ውጂ ገለ? እንታይ ኣቢስና? ንስኻትኩም ንጸበል ኢልኩም ዘይኮንኩም፣ ንረኣዩለይ ስምዑለይ ኢልኩም ኢኹም ጌርኩሞ እሞ፣ መታን ኩሉ ሰብ ክርእየኩም ስምኩም ኣብ መንደቕ ቤተ ክርስቲያን ክንጽሕፎ ኢና ኢሎምኒ። ማማ፣ ስምና ምስቶም ዘሕፍሩ፣ ንድኻ ዘይዝክሩ፣ ስኡን ሓዎም ክነግዶም ዘይደልዩ፣ ዝኾነ ሰብ ከይነግዶም ዝብል ኣብ መንደቕ ክጥቃዕ እዩ እብለኪ ኣለኹ። ስምኪ ኸኣ ምስተን ስዋ ዘይገብራን ዘይክእላን ብዘመናዊ መስተ ከሕልፋ ዝደልያ ብዝርዝር ክግለጽ እዩ። እሞ ንስኻ ደኣ እንታይ በልካዮ? ኣነ ደኣ፣ በሉ በጃኹም ሃብታማት ስለ ዝኾንናሲ፣ እቲ ስምና ርኢኹም ኣለኹም፣ ብዓብዪ ፊደል ኣድሚቕኩም ኣፍሪኹም ጸሓፍዎ ኢለዮም። ንሳቶም ከኣ፣ ሓቅኻ፣ ከምኡ ኢና መዲብና ዘለና ኢሎምኒ። እውይ ውርደት፣ እውይ ሕፍረት፣ እውይ መስሓቕ ሸራፋት ኮይነ፣ እውይ ኣነ ርእሰይ፣ እውይ ኣነ፣ እውይ። ኣታ ንሕና ደኣ ተጋጊና እንዲና ኣታ ባባ። እዛ ካባኻ ተሓቢኤ ዝገዛእኽዋ ላም ናብ ቤተክርስትያን ተወፈናያኸ ከመይ ይመስለካ? እዚኣ ተገይርና ደኣ ግዝናን ውጅናን ይለዓለልና፣ ስምና ከኣ ምስቶም ገበርቲ ሰናይ ይጸሓፈልና፣ ነገድቲ ይፍቀደልና። በጃኻ ዶ ቦጨይ? በጃኻ ዶ ቦጨይ ከምኣ ትኹነልና? በጃኻ ብወላዲትካ ካብዛ ሰይጣን ኣገላግለኒ፣ ካብዛ ንፋስ ኣድሕነኒ፣ በጃኻ ከምኣ ትኹን። ስምዓ በጃኻ። እሞ ኩልና ንስመር ዶ? ንስመር። እወ። ግን ናይታ ዝሓሰብኩማ ጥራይ መብራትን ሮቤልን ጾምን ስግዳንን መቕጻዕቲ ይተርፈኩም እዩ። እንታይ ጸገም ኣለዎ? እዚ ደኣ ከይተቐጻዕካ እኮ ዝግበር። ወይ፣ ዘይመደምሰስ ሓጢኣትና እዩ ዝኾነና። ወይ። ሰይ፣ ሰይ፣ ሰይ። ሕጂ ብርሃን ኮነ፣ ሰላም ኮነ፣ ሕጂ ሰናይ ኮነ፣ ሕጂ ብርሃን ኮነ፣ ሰላም ኮነ፣ ሰላም ኮነ፣ ሕጂ ንግደት ኮነ፣ ሰላም ኮነ፣ ሕጂ ሰናይ ኮነ፣ ሕጂ ንግደት ኮነ፣ ሰላም ኮነ፣ እወ ብርሃን ኮነ፣ ሕጂ ንግደት ኮነ፣ ሰላም ኮነ፣ እወ ብርሃን ኮነ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።